ሕጂ እንታይ እዩ ማለት እዩ? ጆን ብላክ ኣይእሰርኩዎን ገለ ድየ ክብል መፅእ? እንታይ እየ ክብል ማለት እዩ? ሎጂክ ሕቶ እኮ እዩ ሰልጠነ። እንታይ እየ ክብል ማለት እዩ? መንግስቲ ጀርመን ምስ መንግስቲ ዴንማርክ ኮይኑ ዓቢ መጥቃዕቲ ኣብ ላዕለዎት ሓለፍቲ ናይ ብሪጌድ ንሓመዱ ፈጺሙ። ጣጣ ፈርመለይ ንዓይ መገዲ ኣብ ስራሐይ ጠጠው ተብልኒ። ቢዚ እየ። ሶሪ፣ ግዜ የብለይ። ዮ፣ ወሳብ፣ ሰላም፣ ሰላም፣ ደሕና ዲኹም? ጸኒሕኩም? ቅዱስ እየ፣ ተመይሰ መጽየ እኒኹ። ናልማን ጀርመን መጻኹ ቪዲዮታት ንዓኹም ምሳም ዝራኒና ደስ ዝባሉ ቪዲዮታት እኒሁ። ሓደሽ ቤተሰብ ታሊኹም ኩልኹም ሰብስክራይብ ላገርኩም ፋሚሊ ምዃን ይትረስዑ። እዚ ቪድዮ ዘዝመችኩም ላይክ ላገርኩም ጀምሮ። ንኸድ እስኪ ላብ ቪዲዮና። ኦኬ፣ ኣሕዋት፣ መጀመሪ ቪዲዮና ኮነና እስኪ ብዛ ዝለላ ቪድዮ እስኪ ንጀምር። ኣብ ኤርትራ ብዘንካ ኣወል ከብዲ ዘለዎ የለን። ሳቕ ከም ዘሎ ኣይትፈልጥን ኢኻ? ወይ ኣብ ኤርትራ ሲ ብዘይካ ኣወል ስዒድ ከብዲ ዘውፅአ ሰብ ትፈልጥ ኢኻ? እዚኣ ሓቁ፣ ሓቁ፣ ሓቁ ክቡራት ተዓዘብቲ፣ ሓቁ። ሓቁ ክቡራት ተዓዘብቲ። ኣብ ኤርትራ ብዘይካ ኣወል ስዒድ ከብዲ ዘውፅአ ኣብዛ 3 ዓመት፣ 4 ዓመት ብፍላይ። ኣብዛ 5 ዓመት፣ 6 ዓመት ኣይረኣና። በቃ። ከብዲ ዘውፅእ ኣብ ኤርትራ ማለት እዩ። ኩሉ ሰብ መን ዝወፀ? ኣነ ሲ ከብዲ ከውፅእ ኢለ ሓሲበ ይፈልጥ። እንታይ ኮይነ ጸሊመ እንታ? በቃ ብሰንኪ ህግደፍ እዩ። እንታይ ኮይነ ጸሊም፣ ሎም ጸሊም ኣብዚ ካሜራ? በቃ እዚ እውን ህግደፍ ተሓታቲ እዩ። ህግደፍ እዩ። ኩሉ ንህግደፍ ተያረክዎ እዞም ኣሕዋተይ። ኩሉ ምስ ህግደፍ ኣተሓሕዝዎ። ኣነስ ክገጅፍ ኢለ ኣነ ሓሲበ ይፈልጥ ነይረ ኣብ ኤርትራ ከለኹ። ኣነስ ዝገጅፍ ኮይኑስ ኣይስምዓንን ነይሩ። ተፈጥሮይ ሲ ኣምላኽ ንቐጢን ዝፈጠረ ዝመስለኒ ነይሩ። ልክዕ ኢታሊ ምስ ኣተኹ ምስ ሓፈስኩ፣ ጀርመን ምስ ኣተኹ ምስ ሓፈስኩ፣ ሕጂ በቃ ንኽቐጥን ዘጥፍኦ ዘለኹ ጸዓት፣ ንኽቐጥን ዝገብሮ ዘለኹ ጻዕሪ ኣነ ጥራይ እየ ዝፈልጦ። ኣብ ኤርትራ ግን በቃ። ወይ ነሹ፣ እስኪ ሓሳብና ብቻ ኣሕዋት ኮመንት ላገለጽና ሓሳብና ነቐጽል እስኪ ላብ ቪዲዮና። ወይ ጉድ፣ እስኪ እዚ ናይ ወይ ሓፍትና እንታይ? ሰበይትኹም እዮም፣ ሓንቲ ጸሎ ዝመስል ናይጀርያ ኣምፂኦም ኣውፂኦማ ነይሮም። ዋ! ንባዕለይ ሽዑ ተጋግየ እየ። እዋ፣ እንታይ ኮነት ኢለ? ንባዕሉ ተጋጊዋ። ሰበይቱ ሳይሞን፣ ብልሓለፈ ብፊልተር፣ ብለይ ፊልተር ኢሎም ኣውፂኦማ ነይሮም። ናይጀርያዊት ትሕሽ፣ ናይጀርያዊት ትሕሽ፣ ሕዚ ሓውና ለ ተጋጊዋ ነይሩ ንሰበይቱ። ዋ፣ ፊልተር ክሳብ እንደዚ ብጣዕሚ ኢለ ዝጸግመና ኣሎ ኣሕዋት። ብዙሕ ደቂ ኣንስትዮ በተለይ ብልበለጸ ብዙሕ ፊልተር ይጠቐማ ኣለዋ። እና እስኪ ሓሳብክን ኮመንት ላገለጽክና ቀጽል እስኪ። እንተ ቀሪበዮ የርሕቐኒ 1000 ሜትሮ፣ ከምዚ እንዳገበረ ከመይ ኢለ ክጻወሮ? ደንጎላ ዓጢቐ ክሰብረሉ ቤትሮ። ሓደጋ ወልድዩ ቤትሮ ዝተሓስበ ግንባሩ ሰበሮ። ክደግሞ እየ፣ ክደግሞ እየ ግድን፣ ክደግሞ እየ፣ ከብሎ እየ ብትን። ካራክተር፣ በቃ ካልእ ዓይነት ካራክተር እዮም ዝንሪኦ ዘለና። እስኪ እዘን ኣዋልድ እኮ ገለ ከምጽኣ እየን። ናይ ምንታይ ሕተይ? ሕጂ ሪኮርድ ክገብሩና እዮም ግን። ሶሪ፣ ዕንዱ ሓይ። እዚኣ ማይ ትመልኣምሽ፣ ማይ ትመልኣምሽ ሽዑ ብድሕሪ ፔሬድ ገለ መለ። ኣነ ሕጂ ንትምህርቲ ኢለ እየ ዝህቦም ዘለኹ። ግን ራሳ ከይትብሉኒ። ከም ድሌትኩም። ሽዑ ማይ ትመልኣምሽ ዕንዱ ሓወይ እዚኣ። ሽዑ ከምዚኣ ጌርካ ፈጭጭ ተብላ። ስማይ ሽዑ ፈጭጭ ተብል። ይኣቱ ምሽ? ከምዚ ገይሩ ይኣቱ። ሽዑ ፈጨጭ ምስ ኣበልካ ኣጽርዩ የውጸልካ። ራይ ሕጂ በዚ ማይ የውጽእ እዩ፣ በዚ ማይ የውጽእ። ትርኢ ኣለኻ? ኖ፣ እቲ ማይ እምበር በየን ይኣቱ? ማይሲ በየን ይኣቱ እቲ ማይ? ንሕና ርኢካ እንደ ንህለካ። What? ኧረ ኣሕዋት። ንምሕጻብ እኮ እዩ፣ ንምሕጻብ እኮ እዩ። ዕንዱ ድሕሪ ፔሬድካ ገለ መለ እኮ እዩ እዚ። ኣይምለሰክን ሞኒ፣ ከምዚ ኢልኪ፣ ፕሽ ኣቢልኪ እዚ፣ ሕጂ ከምዚ ጌርኪ ፉ ምስ ኣበልኪ እዚ፣ ኣይምለሰክን ደገ፣ ከመይ ገ- ንዓ ከርኤካ፣ ከርኤካ እንደ። ስዲ ክብሉኒ እዮም እምበሪ። ደይ ባዕሉ ዓንዱ እዩ ዝጸርፈና፣ እንተጸሪፉና ከዓ ደሓር ባዕሉ። ባዕልኻ ትጸርፈና፣ ባዕልኻ ደሓር ከ እንታይ ዝባ ትብሉና? ሕጂ እዚኣ እንታይ ኣሎ መስሊ? ራይዋ፣ ራይዋ። ከምዚኣ ጌርካ ተእትዋ ምሽ ንላዕሊ፣ ምስ ኣእተኹማ፣ ራይዋ፣ ራይዋ ከመይ ትወጽእ ኣላ? ኣይዋ፣ ኣይዋ። ኣቤላ። ራይካ፣ ደይ። ራይካ? እሞ ከመይ ክትኮኒ ማለት እዩ ንስኽሲ? ብኸመይ ይጥዕመኪ ንዓኺ? ዋ፣ ኣብቲ ጉድጓድካ ተእትዎ ሽሕ ፈጨጭ ሰብሎ ይወፅእ እንዲ ተመሊሱ። ዋ፣ እንታይ ትተርፍ ኣብኡ? ኦኬ፣ መፅረዪ ማለት እዩ። ከም ንላዕሊ ነዚ ኢልካ እንታይ ግዕዝ? ኣይ፣ ኣሽንኳይ ዶ ማይሲ ሽልሖ እንኳን ኣይሓዘን ነዚ እንዳ ኩሉ ይወፅእ። ዋ። እስኪ ብቻ ኣሕዋት ሓሳብክን እስኪ ከምኡ እንዳገለፅክን፣ በተለይ ደቂ ኣንስትዮ። እዛ ሓፍትና ከምቲ ትሪኣ ዘለኽን ዓቢዳ እያ ናይ ምስለን። ሓደ ሓደ ግዜ ሰው ይዓብድ እንዲ ንዝለላ። እስኪ ንቐፅል እስኪ። ኣብዚ ቦታ ምስ መን ደስ ይብለኩም ይብለና ኣሎ እስኪ። ዋው፣ ኣብዚ ቦታ እዚ ደኣ እንታይ ቀይሕ ብቐይሕ ይቅንየ ትምሳል። ማለት ምስ ኣፍቃሪትኻ፣ ምስ ፋሚሊ ክኾን ይኽእል እዩ። ክኾን ይኽእል እዩ፣ ምስ ፋሚሊ። የላይ እምበይ ምስ ኣፍቃሪትካ እምበይ ዝማ ነይሩ። ያኸ ሕደግ እስኪ። ባ። ክቐርቦ ይብል ማዕዶ ማዕዶ። እስኪ ንስኹም ከ እስኪ ሓሳብኩም ኮመንት እናገለፅኩም ኣሕዋት። ንቐፅል እስኪ ናብ ቪድዮና። ወይ ጉድ። ተኣምር እዩ። ውይ ክብል እየ፣ ጎረባብታ ትፅውዓን። ግደፍ፣ ግደፍ። ክቐትለኪ፣ ክቐትለኪ፣ ዓይኒ ክኸፍሰኪ። ጽብቕቲ መሓዛ ኣላት። ዕልል በል። ሽምካ ኣይነገርክንን። ሰሰን፣ ሰሰን ይበሃል። ሰሰን ክፍላይ፣ ክፍሎም፣ ክፍሉ፣ ክፍሊ፣ ክፍላይ። ጽቡቕ ሌላ፣ ጽቡቕ ሌላ፣ ጽቡቕ ሽም ኣለኪ። እንታይ ደኣ ደሓን ዲኺ? ርእሰይ ድሕዘኒ ይፈቱን እየ፣ መርዘን ኣለኒ። እሂ። መርዘን፣ መርዘን። መርዘን? እወ። መርዘን? እንታይ ደኣ እሞ? ኦ፣ ደሓን፣ ቅሬታ፣ ቅሬታ። ጽቡቕ ነብስኻ ኣለኪ። እስኺ ትመስልስ መርዘን? ኦ፣ የቐንየለይ፣ የቐንየለይ፣ ሓወይ መዓረይ። የቐንየለይ፣ ብጣዕሚ እየ ደመስግነካ። ዕልል በል። ኣረ፣ ይዕልል ኣሎ። ኣይትጋየሺ፣ ገዛኺ። መጻ። ኣረ፣ ኣረ። ኣይመጽን ይምሽልክን። እሞ ሕጂ እንታይ ክገብር፣ እንታይ ክገብር? ይተናኽፈኒ ኣሎ። ይተናኽፈኒ ኣሎ። ይተናኽፈኒ ኣሎ፣ ክትፈልጢ። ኣይመጽን እኮ ኢሉ ንዓይ። እዚኣ ኣፍቃሪያ ይመስለኒ። እዛ ሓንቲ ኣፍቃሪያ እዩ። ካብኦም ብጓል ኮይኑ መፂኡ። እንታይ ነው? ኣንታ እዚኦም ገዛ እዚኦም ገለ እዮም። ዋ፣ እዚኦም ናይ ናብ ሓድና ንፈልጦ። እዋ፣ ዝክሪ ረሲዑ። እዋ፣ እዋ፣ ተረኸብናዮ ሽዑ፣ ባዕልና ኢና ንፈልጦ። እውይ፣ ንስኻ እኮ፣ በስመ ኣብ። ዕላላ፣ በስመ ኣብ። ሰብኣይ ክዋሳውስ ይሕዘካ። ፍልጥቲ እንድያ፣ ኬፍ ዘለዋ ጓል እያ፣ ቁም ነገር። ኣይትሕፈሪ ገዛኺ። ኣይሓፈርኩ፣ ኣይሓፈርኩ፣ ኣይሓፈርኩ። እንታይ ደኣ ኣሎ እቲ ድምፂ ክርጉድ ኢሉ ደኣ? እዋ፣ ቁሩብ ቢራ ገለ ንሰቲ እንታይ ደኣ እሞ ደኣ። ቢራ? እዋ፣ እዋ፣ ከምኡ እየ። ደቂ ሎሚ ደኣ እንታይ ደይትሰትያ? እዋ። ስምዕኒ ሳሮን። ኣቤት። ካርዲ ከተምፅሊ ኢኺ። ካርዲ? ፀገም ኣሎ? ኖ፣ ማለት ሲ ትማሊ እቲ ካላ ካርዲ ኢለ ኣላ። እንታይ ይምልከተኪ? በሊዋ እንዲያ። ትማሊ ትወላ፣ ቅድሚ ትማሊ ትወላ ኣይምልከተኪ። እዛ ጋሻ ስራሕ እዩ፣ ስራሕ እዩ። ጋሻ ከድምፅ ኣሎ። ጸንሓ ክብዚ፣ ናበይ ክትኸይ? ጥዕና ኣለዋ ድዩ እዛ ቆልዓ? ኣቲ ክድምፅ ኣሎ፣ ክድምፅ ኣሎ። ንዕ ጥራሕ ስቕ ኢልኪ ደመይ ኣይተፍልሕለይ ሕጂ። ገለ ኢኹም ገዛኹ። ዋ። ከይሓዝኪ ትመጺ ነግረኪ ኣለኹ። ዋላ ኣብቲ እንዳ ራብዓይ ከይትድንጉ። ካንሸሎ እንዳ ቀሺ ከድኪ ተምጺ። ዋ፣ ከይትድንጉ። ነቲ ቀሽኻ ንገርለይ። ትገያሽ ኢኻ። ገዛኺ። ዕልል ኢለ ገዛኺ። እንተ ይዕልል እንደ ደለኹ፣ ይዕልል እንደ ደለኹ፣ ብርዖም ሓወይ፣ ይዕልል ኣለኹ። ደስ ዝብል ነብሲ ኣለኪ ቁም ነገር። መሽ፣ የቐንየለይ። ብጣዕሚ ሰብኣይ ደልይዋ እኒኦ፣ ክእክላ ደልዩ እኒኦ። ዘመስግነካ። ንዓይ ስምዒት እኳ እንተ ደኣ ኮንኪ። ዋ፣ ኣንታ ሃይሎም ሓወይ፣ ኣብኡ እባ ምኹን ኣበይ ቀሪብካ ዲኻ ተዕልል ደኣኒ? ኖርማል እንታይ እሞ፣ እንታይ ገይረኪ? ኣታ፣ ኣነ እኮ መሓዛ ሓፍትኻ እየ። ዋ። ዋ፣ እሞ እንታይ እሞ መሓዛ ሓፍተይ? እሞ። እንታይ ኖርማል? እንታይ ኖርማል? ኣታ ኩሉ ኖርማል፣ ኖርማል እኮ። እንታይ መስለኪ? ዋ፣ ኣታ በጃኻ ኢለካ። ስምዐኒ፣ ስምዐኒ። ዋ፣ ኣታ ስማዕ እሞ ክነግረካ። ተረጋግኢ፣ ሓንሳብ ተረጋግኢ። ዋ፣ ኣንታ እንታይ ኢኻ ትገብር ዘለኻ? ኖርማል እዩ፣ ኖርማል። ስምዓኒ። እንታይ ዶ ገብር ኣለኹ ኢለኪ? ኖርማል እዩ። እንታይ ኢኻ ጥዕና ኣለዋ ድዩ እዛ ጓል? ዋ፣ ሓራይ፣ ሓራይ እሞ ስምዓኒ፣ ኣታ በጃኻ ጓል እየ ዘለኹ፣ በጃኻ። ኣታ ጓል እየ ዘለኹ፣ ኣታ በጃኻ ካልእ መዓልቲ ወላ ነብስኺ ክትሕስሚ ኢኺ። ዋ፣ እንታይ ክገብር? ኣብራኽኪ ክሰብረኪ። ንዓይ? እዋ። ወይ፣ እንታይ ድኣ ኸ ንጓልኪ ክንድዚ ክብረት ኣትይዋ? ዋ፣ እሞ እንታይ ኢኻ ትብል ዘለኻ? ዋ፣ ስቕ በል፣ ስቕ በል ሓንሳብ። እንታይ ሓንሳብ እሞ? ድላይካ እንዳገበርካ ዲኻ ሓንሳብ ትብል? ኣታ በጃኻ፣ ኣታ በጃኻ፣ ኣታ ቀትለኒ። ዋ፣ ኣታ ውይ ክብል እየ ኣነ፣ ጎረባብቲ ክጽውዕ እየ። ውይ በሊ፣ ውይ በሊ፣ ውይ ክብል እየ፣ ግደፍ፣ ግደፍ። ገጥኒ ዲኻ ኣነ? ዋ። እንዳመልኣት ኢኺ ክትፈልጢ ዲኺ? እሞ ክትበልዓኒ ዲኻ? ስቕ በል፣ ሓራይ ስቕ በል ሓንሳብ። ብሓንቲ ጀበና ዲኹም ጀበና ከተምስሉ እንደሊኹም ስድራ? ጀበና ድዩ ገለ መለ ገለ እዚ ኣይኮነን። ሓንሳብ፣ ሓንሳብ። ዋ፣ ኣንታ ግደፍ፣ ግደፍ። ኣታ በጃኻ፣ ብማርያም፣ ብማርያም ግደፍ። ኣታ ግደፍ። ክስስዕ፣ ኣታ ክንደይ ክስስዕ እዚ፣ ዋ፣ ኣታ ግደፍ። ውይ ክብል እየ፣ ውይ ክብል እየ፣ ጎረባብቲ ክጽውዕ እየ። ግደፍ፣ ግደፍ። ክቐትለኪ፣ ክቐትለኪ፣ ዓይኒ ክኸፍሰኪ። ስቕ በል። ኧረ። ካርድ የለን። ስማዕ። ንምንታይ? ዋ። ንእሽተይ ርግእ ኢልካ ለይትመጽእ ዝሓውና። ከምቲ ንስኻ ትደልዮ፣ ንሕና ከማን ኣነን ንስኻን ከማን ፍቕሪ ንደሊ ኢና። ኣረ በስመ ኣብ። ጀፊዕካ፣ ጀፊዕካ ኢኻ ሰጒግካና ክትፈልጥ። ወዲ ሞታ፣ ወዲ ሞታ። ራን። ወይ ጉድ፣ ከቢድ እዩ። ማለት ለፍቃሪቱ፣ እዛ ጓል ለፍቃሪቱ እያ፣ እሱ ወዲ እዩ። ጓል መሲሉ ኣትዩ። ሰብኣይ ተኣኪል ነይሩ። ኣብ ህይወትካ እንታይ ምርኣይ የሐጉሰካ? ህይወትካ እንታይ ምርኣይ የሐጉሰካ? ህይወተይ ኣነ ብጣዕሚ ገጅፍ ማዕኮር ዘለዋ ጓል ሰበይቲ ምርኣይ ንዓይ የሐጉሰኒ ስርዓት። ዓብዪ ማዕኮር ዘለዋ ጓል ሰበይቲ በቃ ልዕሊኡ ዝያዳ ዘሐጉሰኒ የለን። ገጅፍ ማዕኮር ዘለዋ ጓል ሰበይቲ ብጣዕሚ ላይክ እየ ዝብል ኣነ፣ ላይክ። ኦኬ፣ ታሌን እሞ እንታይ ስልክኻ ሃበልሺ፣ ምናልባት ነዚ ቪድዮ ዝሪኣ። ዋ፣ ኣንታ እንተሃልየ እንዳ ወዮ ገይርዎ፣ ኣንታ ፈጣሪ። ብትር ገጅፍ፣ ገዚፍ ማዕኮር ዘለዋ ጓል ሰበይቲ ብጣዕሚ እየ ኣነ ዝፈቱ። ኣታ ሓወይ ቀስ ደሊ ኣበይ እታ ቀጣን ኣበይ ዝብል ተገነይቲ? ኣበይ ብለይንኻ እያ እታ ቀጣኒ? ኣብ ሰፈርና ካብ ተርፈስ ተንበርኪኸ እየ ዘሕልፈ፣ ኢደይ ገለ ንላዕሊ እየ ኩሉ ግዜ ማለት እዩ። በስመ ኣብ። ኣብ ህይወትኪ እንታይ በስመ ኣብ ይነብር። ኣብ ህይወተይ ዝሕጉሰኒ፣ ኣወዳትስ ነጓላት ገለ ኣፍቂረያ ገለ ኢሎም ክሓሩ ከለዉ ኣነ ብጣዕሚ እዩ ደስ ዝብለኒ። ኣብዚ ሰዓት ማለት? ናይ መን ደርፊ? ማለት? ክብለኪ ዘለኽዮ ኩነታት። ናይ ኣብርሃም ኣፈወርቂ። እንታይ ትብል ደርፊ? ማቻ ይስምዐኒ ኣሎ። እስኪ ብድምፅኻ እስኪ። መን እንታይ ወዲ ባኸ ስለ ዝሓረረ እዩ ማቻ ተሰሚዕኪ? ማቻ ይስምዐኒ ኣሎ። ግን እኮ እሳ ናይ ኣብርሃም ገረመድህን እዩ። ስሞም ለይትፈልጥዮም ደም ገይርኺ ስለ እዋ። ኣብዚ ሰዓት ናይ መን ደርፊ ይገልጸካ? ዋጣ። ናይ መን ደርፊ ይገልጸካ? ናይ መን ዋጣ? ዋጣ። ጎርፋኖ። እዚ ኣብ እንዳ ስዋ እዩ፣ እዚ ገና ኣብ እንዳ መስተ እዩ ኣሕዋት። ሚሊ እስኪ። ምቁርጣም የድልየና ኣሎ። ከም ናይ ናይጀርያ። ኣታ ቀስ በል። ዓጽሚ። ንበልዖ ኢና። ኣረ ቀስ በል ክሓርደካ። ንጉብዝ ኣለና። እንታይ ኮይነን እየን ናብ ናይጀርያ ዝኸዳ ዘለዋ? ምስጢሩ ክፍለጥ ኣለዎ። ዘከቢሉ በቃ። ኣነ ክሰትየልካ ዝሓወይ፣ ኣነ ክሰትየልካ። ዋ። ኣነ ክሰትየልካ እንታይ ኢላ? ዓጽሚ ምብላዕ ድዩ? ዓጽሚ ምብላዕ ነው። ንሕና እሞ ታፕታፕ መጎሩ፣ እዚ ማንካ ወይ ጉድ፣ ተኣምር እዩ። ነሹ እስኪ እዚ ናይ ቪድዮ እስኪ ንርኣ። እንተሓሰብካዮ ዝናብራ ዓለም ወዮ፣ ዝናብራ ዓለም። እንተሓሰብካዮ ዝናብራ ዓለም ወዮ፣ ዝናብራ ዓለም። እንተሓሰብካዮ ነሹ እንደ ሓሊፍካ ኢኻ መጺኻ። ወይ ጉድ። ዝናብራ ዓለም ወዮ፣ ዝናብራ ዓለም፣ ዝናብራ ዓለም፣ ዝናብራ ዓለም። ፍትውተይ። ኧረ ነሹ። ኣታ ካብዚ ህይወት እዚ ያላ፣ ካብዚ ህይወት እዚ ኢኻ በቃ ናብ ሲንግል መጺኻ እንዲኻ ሕዚ። ወይ ነሽነሽ። ሓላለይ። ኣይ ከማን። ናይ ኣምላኽ ቴሌፎን በሃብኒ። እንታይ? ሓንቲ ካብተን መላእኽትኻ ወዲቓ ኣላ እሞ መጺኻ ውሰዳ ኣሎ። What? What? ንሩታ። ኣሕ፣ ግዜ ብጥዕሙ እዩ ዝሓት። ግዜ ብጥዕሙ። ግዜ ጽቡቕ ላለ። ኣምላኽሲ ሰብ ከላስ መልኣኽ። ሰብ ኣምሲኻ ኣናብስታይ። መልኣኽ ፈጢርካለይ ይብሎ። ክትብሎ ደሊኻ? መልኣኽ ኢኺ ኮስኺ። ኩሉ ነገር ኣሕፊርካኒ። ኧረ ነሻደቅ። ግን ምሳኺ ዘሕፍር ኣይኮነን። ብጣዕሚ እየ ዝፈትወኪ። ኣይከማይ። ኣየ ነሹ፣ እስኪ ግዜ ብጣዕሚ ሓሊፉ ይሓት። እስኪ ንቐጽል እስኪ ናወጻ ኣለለ ቪድዮና። መዝሙር መንፈስ ኣለኹ ኣብ ልዕሌኺ። መዝሙር ብጣዕሚ እየ ክትፈትዩ። ኣይፈልጠክን። መዝሙር ብጣዕሚ እየ ክትዝምሪ። ማለት ናይ መዝሙር መንፈስ ኣለኹ ኣብ ውሽጥኺ። ናይ መዝሙር። ኣሜን። መዝሙር፣ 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 መዝሙር። ስምዕኒ፣ እግዚኣብሔር ኣምላክ መዝሙር ትበሃል ከዓ ጓል ኣላትኒ፣ እዚ መዝሙር ሽማ ጓል ኣላትኒ። ኣታ ጎይታ፣ መዝሙር፣ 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 ጓል መዝሙር። ኣላ መዝሙር ትበሃል። ኣብዚ ምሳይ ትማሊ ተጸሊእዋ፣ ኣብዚ ውዒላ፣ ሕጂ ንትምህርቲ ከይዳ ሎማዓንቲ። መዝሙር ምስ በልካ፣ በቃ ገሪምኒ፣ ጓል እያ መዝሙር። እንታይ መሲልኩም ሕጂ? ኣሜን፣ ኣሜን። ኣብዚኣ እያ ሕጂ ምድንጋር ክትፍጠር። ኮንትሮባንዳ ጠጠው፣ ብኽሳዱ ሒዝና ጠጠው ክነብሎ ኢና። ወይ ጉድ። ንቐጽል። ኣሜን። ኣቤል መን እዩ? ኣቤል። ኣቤል መን እዩ? ኣቤል ዝበሃል ዝፈልጦ የብለይን። ኣቤል የለን፣ ኣይፈልጦን እየ። ኣብ ቤተሰብኪ ወይ ኣብ ዝኾነ ነገር ኣቤል ዝበሃል ኣይትፈልጥዮን? ኣቤል ዝብል ድምፂ መፃ ኣሎ። ኣቤል ወይ መማህርቲ ይኸውን ወይ ኖ፣ ኣቤል ዝበሃል የለን። ኣይፈልጦን እየ ኣቤል ዝበሃል። ኦኬ። የሱስ ጎይታ እዩ። ኣሜን። ምሽ ኣላ ንስኻ ንመዘክርታ። ኣይ፣ እዛ ቪድዮ ተቖሪጻ እምበይ ድሓር ተገንያ እያ። ድሓር እዛ ጓል፣ ኣስታዊሰዮ ኣቤል ዝበሃል ነይሩ፣ መማህርተይ እዩ ወይ ምናምን ምናምን ትብሎ ነይራ። ቤተክርስትያን ይፈቱ እዩ፣ ግን ሰበይቱ ክብል እዩ ቤተክርስትያን ትኸድ ምናምን ምናምን ትብል ነይራ እዛ ጓል። እስኪ ብቻ፣ ዝብል ድምፂ መፃ ኣሎ። ኣቤል ወይ መማህርቲ ይኸውን ወይ ኖ፣ ኣቤል ዝበሃል የለን። ኣይፈልጦን እየ ኣቤል ዝበሃል። ኦኬ። የሱስ ጎይታ እዩ። ኣሜን። ምሽ ኣላ ንስኻ ንመዘክርታ ተረፍ ናይ 90ታት ባምቡላ። ዋ፣ እንታይ ከድበልካ እንዳ? የሱስ ጎይታ እዩ። ዋ፣ የሱስ ከመይ ሸይጣን ኢልካ? ዝሓተተ ዝካ ሕቶ መልስ። Who is ኣቤል? መን እዩ ኣቤል? ኣምጻያ፣ ኣምጻያ፣ መን እዩ ኣቤል? ወይ ኣብ ኢድካ ትመተካ። ኣብ ዓለም ዝጸልኦ ኣብ ኢድካ ፋሕ ትብለካ ኮላ። ኣብ ኢድካ ክትመተካ ኮላ። ኣቤል ወዲ ገዛውቲ ኢልካያ ኣይኮነት። ኣቤል ዘመድ ኢልካያ ኣይኮነት። መተዓብይቲ ኣይኮነት። ካበይ ኣምጺኻዮ? ኣምጻዮ ኣቤል። ኣንታ ናይቲ ሓደ ኣቤል ዝበሃል መሳርሕትኻ ኪድ ካብኡ ተመኩሮ ተመሃር ቅድም። ንስኻ ደኣ እንታይ በዓል ሰልጥነን በዓል ክፍሎምን ኣብ ሓንቲ መዓልቲ ከ መንነትካ ቀይሮምልካ። ኣብ ሓንቲ መዓልቲ በቃ ኤርትራውነትካ ሸይጥካ፣ ስግር ከይድካ። ብሰብ በቃ። ሕጂ ኸኣ ክተሽኪዕ ኢኻ ሓሲብካ። ሰብ ትህብትም ኣላ። ሽም ሰብ ናይ መጻኢ ሓሲባ ወርቂ ትሽለም ኣላ፣ ከምቲ ናይ ኣቤል፣ ከምቲ ናይ ሓደ፣ ከምኡ ክሽለም ኢኻ ሓሲብካያ። ግን ኣብ ኢድካ ሞይታትካ። ጠጠው፣ ጠጠው። Who is ኣቤል? ኣምጻዮ ንብለካ ኣለና። ህውከት። ወይ ጉድ። መደናገሪ። ሰበይ ይሓዝኻ፣ ኣሕዋት፣ ሰበይ ይሓዝኻ። እዋ። ቀጽል እስኪ። ማማ ንሻሂ ዘፍልሓክዮ ከይትኾኒ ኣነ ኣብየ ጸኒሕኒ ትም ኢለ ምጽኤዮ። ዋ፣ እሞ ውዒን ዝሑልን ኣይትፈላልየን ዲኺ? ኪዲ እስከ ማይ ዝሑል ኣምጽሉ። ደሓን፣ ደሓን፣ ደሓን። ግደፍዮ፣ ተመሊጠ ኣለኹ። እንታይ ካልኣይ ግዜ ምምላጥ ኣድልዩኒ? ናይ ተመሲሕኪ ትምህርቲ ክኸይድለይ ቀልጥፊ። ሆ! ዋ! ብልዒ! ኦ፣ ምማይ ግበርላ። ምማይ፣ ምማይ። ደሓን፣ ደሓን ትብላዕ። ደሓን፣ ምማይ፣ ምማይ። ጣይታ ጠብቂ ኣቢልካ ንቆልዓ ጽቡቕ እዩ። ማማ፣ መምህርናሲ ዓለም ክትዘውር ከላ ከምዚ ኢላ እያ ትዘውር ነይራ። መምሃራን ሎሚ። ዓለም ደኣ እሞ መዓሰይ ጠጠው ትብል ኮይና ሳቤላ? ዓለምሲ ጠጠው ኣይትብልን እያ ሳቤላ። እናበልካ ኢኻ ዝውር። ዓለም ጠጠው ኣይትብል ሳቤላ። ጠጠው ኣይትብልን እያ። ዓለም ጠጠው ኣይትብልን እያ። ብልዕ ሳቤላ። መምህራን ሎሚ ኮይኖም እምበር ዓለም ጠጠው ኣይትብልን እያ። ኣቲ ንዕባ ንስኺ ትከዲ፣ እንታይ ጸብሒ ሒዝክን ኣበይ ትኸዲ? ጸብሒ ሒዝክን ትምህርቲ? ኣብልዕያ። ዋ፣ ንዕስኪ በጃኺ ኢለኪ ንዕንዒ። ንዕንዶ ግደፍዮ። ኣቲ ንዕንዶ። እንታይ ማለት? እሞ ከይተመስሐት እስኪ። ኣቲ ግደፍያ፣ መምሃሪ ክኾና እዩ። ዋ፣ መምሃሪ እዩ። ወሪዳትኒ እኮ በቃ። እዋ። ጓና ኮኒ ወዘይ ወለደይ እምበይ። ወላዲ ማይ ጭክን ይበህም ብዙሓት። እስኪ ንቐጽል እስኪ ናብ ቪድዮና። ወይ ጉድ። መሓርካ። ኣሜን። መሓርካ እኮ ኢልናካ። ኣሜን እኮ ኢልናካ። እ? እ? ኣታ፣ ኣታ ምን ነገር? ከርእየካኒ፣ ክቐትለካ፣ ቀትለካ፣ ቀትለካ። ኣታ፣ ከም እንጭዋ ኸዓ እምበኣር ብትሕቲ ዓራት ጸኒሕካ፣ ክበታትነካ። ስምዓኒ፣ ኣነ ከም ድሙ ኮይነ ኣንጭዋ ከውጸልካ ጸኒሐ እምበር፣ ትሕቲ ዓራትካ ጽቡቅ ጌርካ ሸይፎ። ክንዲ ገለ ኣንጭዋ ኣላትካ። እንታይ? ክንዲ ገለ ኣንጭዋ ኣላትካ፣ ትሕቲ ዓራትካ ጥራይ ሸይፍ። ኣብ ትሕቲ ዓራት? ኦ። እስ፣ ኣኽ። ዋይ፣ ጠፋእኹ ኣዕጽምተይ። ኣይነ ሃገር፣ ኣይነ ቁም ነገር ኮይነን ኣዕጽምተይ። ዋይ፣ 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 ዋይ። ኣታ ኣይተግጥማ፣ ኣታ ለዓል። ኣብ ገዛ እዩ ትሕቲ ዓራት። ኣታ ኣይተግጥማ። ኣታ በዚ ክንነድቕ ጸኒሕና። ከምኡ ዓይነት ሲቹዌሽን እየን ዘለዋ ሕጂ ሰዓት። ዝኾነ ድኻ ወዲ ሃገር ቀንእ ዘይገብሮ ነብሲ ዋላ ጸብቕ ኣይጸብቕስ ቆልዓ እየን ክርእዮ ይደልያን እየን። በቃ ብገንዘብ ጥራሕ እየን ዝሓስባ ርእሰን ሕጂ እዚአን በዓል እዛ ጓል እዚኣ ሕጂ ኮይነን ዘለዋ ማለት እዩ። ጽቡቕ ኣላ እኳ። ሕጂ ኣብ ኤርትራ ከድካስ ድላይካ ዓይነት ቆንጆ ጓልሲ ኣይኮነን ንስኻ ምግደፎ መልክዕካ ንፈልጠካ ጸዳ ዝበልካ ወዲ ሓደ ተራ ወዲ ዋላ እዩ ዝጻወተላ። ኣብዚ ምስ መጻ ግን ኢሚድየትሊ ሓንጎለን ከመይ እዩ ዝቕየር? ገንዘብ ጥራሕ በቃ። ሕጂ ንስኻ ሃፍታም ዝውረየሉ ነገር ተትኾን ነርካ ኣይትምልሰልካን፣ እዚኣ መለሰትልካ፣ ብንጎሶ ንመለሰትልካ ቴክስትኻ። ባዕላ ከማን ፎሎ ምበለትካ ነይራ። ግን በቃ ስለ ዘይትፍለጥ ገንዘብ ኣለዎ ገለ መለ ተባሂሉ ስለ ዘይውረየልካ በምንም። እሞ ከገርመኪ ጓለይ፣ ከምኡ ኢለ እኳ። እንታይ እሞ ጌራ እዛ ሓፍትና ማለት እዩ? ስራሕ ከም ስራሕ ተኮይና ተቆጺራቶ እዛ ሓፍትና ከም ስራሕ ስራሕ እያ ትሰርሐላ። ንስኺ ለዓለም ብሻዕ ካሊእ ስራሕ ትሰርሒ ነርኺ ክትተግኒ ማርያም። ሲልካ እዚ ማለት ባዕልና ለይንገብሮ ነገር ሓደ ግዜ ንናገር ተለና ብጣዕሚ ደባሪ። ማለት ባዕልኺ ለይትገብርዮ ነገር ተለኾን እዚ ነገር እዚ እሾም ኢልኩም ተናገርኺ። እምበ በቃ እንታይ እሞ ጀግና እያ፣ ከም ስራሕ እያ ትሰርሐላ፣ እንታይ ሓስኹም ጓለይ። ምንም ክንደይ ስለይ ትፈልጥ። ሓስኹም። ቀኒ በቃ ለይገብሮ ነገር የብሉ ይሓት እስኪ፣ ናጽር እስኪ። ውሉደይ። ዘበነይ፣ ዘበነይ፣ ዘበነ ተዃሉ፣ ዘበነይ፣ ዘበነ ጓሓላሉ፣ ዕድሜኦም ከንውሑ፣ ካብ ዕድመይ ዝማቐሉ፣ ዘመኖም ከጸብቑ፣ ብዘመነይ ዝጣልዑ፣ ዘመነይ። ፍቕሪ ትስእነሉ መርምም ዘመን፣ ሓዊ ቤተሰብ መቕረብ ዘይእመን፣ ግዜ ዘምጽኦ ሓርጎጽጎጽ መንብሮ፣ ልዕሊ ስጋናስ ንትሕዝቶና ነፍቅሮ። በዳልን ተበዳልን ክልተ ልቢ፣ ቀንፈዘው ክብል ስኢኑ መዕለቢ፣ ሰኣን ምሕሳብ ኣዕሚዩካ ምልዛብ፣ ቆጸራ ተታሒዙ ምስ ጽልኢ ምውዛብ። ጨካን ፍርዲ መማሰኒ ሰውነት፣ ፍቕሪ እናጓሃረ ተኾልፈ ሕውነት፣ እቲ ሓደ ንቁልቁል እቲ ሓደ ንዓቐብ፣ ፍቕርን ሕውነትን ክድበ ክድብደብ። ኣሎ ተሰዲዱ ምስ ከደ ንስግር ሃገር፣ ብጎላጉል ዛንታ ምስሉ ዝዝከር፣ ቀርኒ ጤል ኮይኑ ቤቱ እናማዕደወ፣ ሞቱን ህላውነኡን ብጭብጢ ዘይተጸወየ። ሕጂ ሓደ ወድስ፣ ወይ፣ እወ፣ እዚ ክፉእ ክንዲ ዝስተር ይግተር ይብሉ። እዚ ናይ መወዳእታ እንዲ ክፉእ ሕንጉጉ ማለት እዩ። ኣብዚ ንሓንቲ ጓል ኣብዚ ቲክቶክ ማለት እዩ፣ ከፈራርሓ፣ ክጸርፋ፣ ክድህላ፣ ክሳብ ነብሳ ክትቀትል ትፍትን ክገብራ ቀኒሲ፣ ሕጂ መጺስ፣ ዕረቑን እሞ፣ ኣመርዕውን እሞ ክኽሕሳ። እዋ፣ ኣፉ መሊኡ ድዩ ከምኡ ኢሉ? ዕረቑን ኣመርዕውን ክኽሕሳ። ኣፉ መሊኡ ድዩ ከምኡ ኢሉ? ናይ ብሓቂ ድዩ ነብሱ ገይሩሉ? እዋ። እወይ፣ እወይ፣ እወይ። ናይ መዝሙር መንፈስ ርኢ ኣለኹ ኣብ ልዕሌኺ። መዝሙር ብጣዕሚ ኢኺ ትፈትዊ። ኣይፈልጠክን እየ። መዝሙር ብጣዕሚ ኢኺ ትዝምሪ። ማለት ናይ መጎስ ኣቃዋሪ ደሞ እዮም ማርያም። ሕቡሽ ይሓዝኻይ፣ ብምንም ነገር ምንም ይሓዝኻይ ሕቡሽ። እስኪ ንቐጽል እስኪ ኣሕዋት ላብ ቪድዮና። እስኪ ኣብዚ ናይ ሓደ ክልተ ቪድዮ እስኪ ደስ በሃለ ቪድዮታት እስኪ ኣሕዋት ርኢና ንመለስ ቪድዮ። ኣቱም ሰባት፣ ኣብ ምስጋና ዘሎ ሓይሊ ክነግረኩም ኣይክእልን። ብሰንኪ ጥበብ ምስጋና ኣብ ድኽነት ተሸሚሞም ዝነብሩ ሰባት ብዙሓት እዮም ትብል ጥቕሲ ኣንቢበ ነይረ። ብልክዕ ኣበይ ምዃና ዘይዝክራ ጽሕፍቲ ማለት እዩ። ኣብታ ጽሕፍቲ ውስኻ ኣቢሉ እንታይ ይብል መሲልኩም? ሰበይቲ ኣብ ገዛ ኮፍ ኢላ ጥራይሲ ንብረት ናይ ገዛ ክትዕድግ ትኽእል እያ ይብል። ከም ኣብነት ክጠቅስ ከሎ ኣብታ ጽሕፍቲ እንታይ ይብል? ሰብኣይ ብደገ ውዒሉ ክመጽእ እንከሎ ሞዴል 2024 ኣፕል ዝዓይነታ ውቀጢት ቡን ማሽን ሒዙ እንተመጺኡ ንገዛ፣ ሰበይቲ ትቕብል ኣቢላ፣ እቧ፣ ኣታ ንስኻስ ንዓይ ካብ ድኻም ክተዕርፍ ለይትን ቀትርን ካብ ምሕሳብ ኣይቋረጽካን። ሕጂ ኸኣ ነዚ ሒዝካለይ መጺኻ፣ ኣታ ብሩኽ፣ ኣታ ቅቡእ፣ ኣታ ቅዱስ፣ ኣታ ሚልዮን ኢላ እንተ ደኣ መስጊናቶስ ይብለካ። ንጽባሕ እንታይ ሒዙ ዝመጽእ? ስማርት ቲቪ፣ 150 ኢንች ስማርት ቲቪ። እስኻ እኮ ፍሉይ እኮ ኢኻ በቃ። እቲ ብዓይኒ ዝርእየካ ውሒዱስ ብልበይ ከም ዝርእየካ ከኣ ጌርካኒ ሕጂ ተላትኸ። ንጽባሕ እንታይ ሒዙ ዝመጽእ? ፍሪጅ። ብኸምዚኣስ ገዛ ክትመልኣ ትኽእል እያ ገዛ ይብለካ። ይመልኣ። ሓይሊ ምስጋና መዓስ ኣብ ንብረት ጥራይ ኮይኑ፣ ወላ ቃላት እውን ሓይሊ ኣለዎ ይብል ወሲኹ እቲ ጽሑፍ። ንኣብነት፣ እቲ ወዲ ምጽእ ኢሉ ብዓይኑ ርኽብ ምስ ኣበላ ብኣካል ማለት እዩ። ሸውሃት ልቢ፣ ሎማዓንስ ክትጽብቒ ኮንኪ በቃ ብርቕርቕ ኢልኪ እንተ ኢልዋ፣ ነቲ ገንጫር ጠባያ ሓቢኣ፣ የቐንየለይ፣ ክብረት ሃበለይ፣ ጥዑም ቃሉ እንተ ኢላቶ፣ እንታይ ድዩ ዝብላ ንጽባሒቱ? በርቂ መሳል ሰማይ ዓይንና እኮ ደጒሕክና። ጸሓይ ካብ ሰማይ ንመሬት ተብርህ፣ ንስኺ ኸኣ ካብ መሬት ንሰማይ ተብርሂ ኣለኺ ይብላ ማለት እዩ። እሲ ጥዑም ቃል ክንድዚ ሓይሊ ኣለዎ፣ ምስጋና ክንድዚ ሓይሊ ኣለዎ ይብላ እቲ ጽሑፍ። ግን ኣብ መወዳእታ ኣብቲ ታሕቲ እንታይ ይብል ኣብቲ ጽሑፍ? ምስጋና ወላ ንደቂ ተባዕትዮ እውን ይምልከቶም እዩ፣ ኣወዳት እውን ኣመስገንቲ ክኾኑ ኣለዎም እዩ ዝብል። ትኽክል። እስኪ ኣሕዋት ብቻ እንዳዓለ ጉባ ቪድዮ ከምቲ ዝረአኹሞ ዝመስል እስኪ ናይ መጨረሻ ቪድዮና ኮን። እስኪ ኣብዚ እኒኦ ሓደ ናይ ብርጌድ ንሓመዱ ኣባል ኣብ ጀርመን ተኣሲሩ ይብለና ኣሎ እዚ እኒኦ ሓውና። እስኪ እቲ ቪድዮ ርኢናዮ ንመለስ። ሎማዓንቲ ዕለት 26 ወርሒ 3 2025 መንግስቲ ጀርመን ምስ መንግስቲ ዴንማርክ ኮይኑ ዓቢ መጥቃዕቲ ኣብ ላዕለዎት ሓለፍቲ ናይ ብሪጌድ ንሓመዱ ፈጺሙ። ብሪጌድ ንሓመዱ ኣብ ጀርመን በቲ ዝዓበየ ዝለዓለ ቤት ፍርዲ ቡንደስገሪክትስሆፍ ናይ ካልስሩወ ከም ቴሮር ኦርጋናይዜሽን ተፈሊጣ ኣላ። ሎማዓንቲ ንግሆ ናብ 19 ትካላትን ገዛውትን ናይ ብሪጌድ ንሓመዱ ፖሊስ ጀርመን ዓቢ ግሮስ ራስያ ገይሮም ኣብ ሽዱሽተ ዞባታት ናይ ጀርመን ሄሰን፣ ኖርድ ራይን ቨስትፋለን፣ ባየርን፣ ባደን ቪርተንበርግ፣ ሜክለንቡርግን ፎፖመን ኡን ራይንላንድ ፋልስ ከምኡ ድማ ኣብ ዴንማርክ ጎረቤት ሃገር ናይ ጀርመን እዚ ራስያ ሎማዓንቲ ተጋጢሙ። ሕጂ ብሪጌድ ንሓመዱ ኣብ ጀርመን ከም ሓንቲ ቴሮር ኦርጋናይዜሽን ተመዝጊባ ኣላ። ስለምንታይ ተኢልና ናቶም ዝለዓለ ዕላማ ንመንግስቲ ኤርትራ ምፍራስ እናሃለወ ኣብ ጀርመን ንዝኾነ ኣካል ናይ መንግስቲ ፖሊስ ተኾይኑ ሰራሕተኛ ናይ መንግስቲ ተኾይኑ መጥቃዕቲ ኣብ ልዕሊኦም ዝፍጽሙ ከም ቴሮሪስት እዮም ተመዝጊቦም ዘለዉ። ካብቶም ላዕለዎት ሓለፍቲ ናይ ብሪጌድ ንሓመዱ ዝተኣሰረ ሰብ ተዘይሃልዩ ሃማን ብዙሕ ካብቲ ናቶም ንብረት ተሳሒቡ ኣሎ ናብ መንግስቲ ኢድ ከም ሞባይል ፎን፣ ኮምፒውተር፣ ዝኾነ ነገራት ኢንፎርሜሽን ክህቦም ዝኽእል ነቲ መንግስቲ ስሒቦም ኣለዉ። ሕጂ እንታይ እዩ ማለት እዩ? ንጆን ብላክ ኣይእሰርክዎን ገለ ድየ ክብል መፅእ? እንታይ እየ ክብል ማለት እዩ? እዚ እኮ ሎጂክ ሕቶ እኮ እዩ ሰልጠነ። እንታይ እየ ክብል ማለት እዩ? እዚ ቀዳማይ ዓለም ኢና ዘለና። እዚ ቀዳማይ ዓለም ጆን ብላክ ዝተኸሰሰሉ ኣብ ስክሪን እዩ ዝመፀሉ። ዋላ ንእሽተይ ዶት ዝገበርካያ ግደፎ እሞ ክሲ ገለመለ ንእሽተይ ነጥቢ ዘቐመጥካያ ሲ ኣብኡ እያ ትመፅእ። ሕጂ እዚ ኤለመንታሪ ነገር እዩ። ኣነ ሚሽን ኣለኒ፣ ተረዲእካኒ ሰልጠነ? መደብ ኣለኒ፣ ዕላማ ኣለኒ። ካብ ግዜይን ግዜ ደቀይን ግዜ ሰበይተይን ቆሪሰ ክዕውቶ ዝደሊ ነገር ኣለኒ። ስቕ ኢለ ኣብ ዝኾነ ነገር ኣትየ እንታይ ዝበሃል ክገብር ኣይደልን እየ። ኣብኡ እውን ተፃዊተ ኣይክእልን እየ ኣነ። ኣለካ ከምኡ ዝበለ ጭቃ ገለ መለ ኣትየሲ ተፃዊተ ኣይክእልን እየ። ጌርካ ዝብል ሰብ ተሃልዩ ኣብ ዓዲ ሕጊ ኣለና። ኦንላይን ቆፀራ ትሕዘሉ ቤት ፍርዲ እዩ ዘሎ። መፂኡ ሰብ ይሓዘና። ሶ እንታይ እዩ ማለት እዩ? ስለዚ ሕጂ ኣነ ዕላማ ናይቲ ምውዕዋዕ ይርድኣኒ፣ ግን ስዕሮኻ ይርድኣኒ። ኣንጻሩ ኣይሰርሕን ማለት ኣይኮነን። ሓደ ኣነ ከዓ ሕቶ ተደዊሉ ዝሰኣን ሰብ ኣይኮንኩን ኣነ። ገዛ ይመልኣ። ዘይምልስ ሰብ ኣይኮንኩን ኣነ። ሰብ ንምንታይ ሚድያ ዝሓተኒ? ድሕሪ ክምለሰሉ ደልዩ ኣይሓተኒ። ድሕሪ ዛዕባ ገይሩ ቶፒክ ገይሩ ይገብሮ ኣሎ ኮይኑ ግን ኣተንሽን ድዩ ዝደሊ ዘሎ፣ ኢንካም ድዩ ዝደሊ ዘሎ? ንምንታይ ኣነ ብናቱ መፃወድያ ዝኣቱ? እንታይ እዩ ዝደሊ ዘሎ ሰብ? ስለዚ ኣነ ሻለካሲ ክብረት ዘለኒ ሰብ እየ። ስለዚ እዚ ናይ ቆልዑ ክፃወትሉ ዝግብኦ ናይ ኤለመንታሪ ዘረባሲ ወሪደ፣ ገሊኡስ ግዜ ዝምልሶ ሕቶ እኮ ኣሎ ሰልጠነ። ህዝቢ ዝምልሶ ሕቶ እኮ ኣሎ። ገሊኡስ ንዑ እባ ንግደፈሉ፣ ነቲ ህዝቢ ንግደፈሉ። ገሊኡሲ ሻለካ በቃ ነቲ ህዝቢ ንግደፈሉ። ገሊኡ ኣነ ዓበይቲ ሰባት ኢና። ናይ ኤርትራ፣ ናይ ህዝቢ ኤርትራ ዝበሃል ዓብዪ ሕቶ ኣለና ኣብ ርእስና። እንታይ ክንገብር ኢና ብስታት? ስና ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ መፅእ እዚ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ እዚ ዝመችኩም ላይክ ላገርኩም። ፒስ ይመችኩም ደቂ ዓበይቲ።